نبي إخا أيتبلني عالمي يزدل زلهم عالمي إخي كمزبل خوايك حدوني عالمي سيترف عالم كي كابزي بالكني عالمي كدلي تأجد جلهم إتا فقرايت عالمي أب عالم كيخ نبر فقارين يكون كن تسألائنا أب عالم تسأل ينبر أف كيرز بلودا يتسأل فقر زرئي فقر حفظ نبر نحرت تسأل إن أفو فقر لبيت من كلون ምናልባት ዘርአ ፍቕሪ ኣብ ዘይቦትኡ ዘርኢ ክኸውን ይኽእል እዩ ዘተኣሰሉ ምክንያት ግን የብለይን ፍቕሪ መሓብ እምበር ምቕባል ስለ ዘይኮነ እንኳ ኣብ ፍቕሪ በቃ ኣይኮንኩም ብውሽጢ ድፍእቲ ኣፍቂረ ኣብ መድረኽ ሃኒታ ድይብ ኣይተዋስኣኹን ብግዳማዊ ሓይሉን ኣይተደፋፍኣኹን ብዘይብኡ ንግዳማዊ ሓሸክታት ፅን ዝብል እዝኒ ኣይተዓደልኩን ንኸፍቅረኪ ነገራይ ትሕዝቶ ኣይዓድመንን ዘለኩን ኮይብልክን أتناتي أتليوس نسدرخيم نسخي بحجيخي كتطعيو أنا دما سبا سريحهم بزيت ريو نبرت تماريخ فلتن فقرن بر أنجرا دلي زكو حكو حبيت يلن سريحي كم زيت الريز أمن سافح لبناقنا يقنع عنن يبحقنن أبي كم زرخبمو عندئم وطرو بتاعت فتية مواليزاك تسوأكي بزبقى أتلله أتمسكر لمخنا رايخ تفلتم ሞናሊዛ መን ምዃና ንምፍላጥ እኳ ብዙሕ ትግደስ ኣይመስለንን ካብ ሞናሊዛ ስምኪዩ ከደስተክ ነይሩዎም ኣብ መንጎኽን ናይ ምሕላውን ዘይምሕላው ፍልይ ዘሎም ሓደ ዘመሳስለክን ረቕሕን ኣይሰኣንን ክልቲኽን ንሓይሊ ጥበብ ፈጠርትን ኸኒኽን ትምስክራም ይኹን እምበር ፈጣሪ ሞናሊዛ ዝኾነ ሮናልዶ ዳቪንቺ ማዕረኽ ዝተፈጠረ ሰብ እዩ በታ ብረቂቕን ውሕሉንን ጥበቡ ህያው ከም ትኸውን ገይሩ ዝፈጠረ ሞናሊዛ ኣቢሉ ግና ንኣኸውን ፈጣሪ ኮይኑ ነቲ ሓቀኛ ፈጣሪ ከሳእተ ርእሲ ገዚእኪ ንጥበብ ግና ተድንቆ እምበር ኣይተምልኾን ኢኻ ደፊርካ ዳ ኣይትበልን እምበር ነብስኺ ኣይተኣምንዮን ኢኺ ብምንታይ ክተናብረኒ ኢልክ ምሕታትክ ከዓ ነብስኺ ሙሉእ ብምሉእ ኣባይ ከም ዘወደክያ ዘርኢ እዩ ትርጉም ናብራ ሲሕትየለኺ ፍቅሪ ምውሓድ ክልተ ልብታት እንተኮይኑ ናብራ ድማ ብክልተ ርእሲ ዝቕየስን ብውሕደት እስራዕ ዛዕበቲ ዝእመምን ሓባራዊ ህይወት ኢለ ዝኣምን ስለዚ ከናብረኪ ወይ ክተናብረኒ ዘይኮነስ ተሓጋጊስካ ንምንባር ነይሩ እትባሓጊ ተመላላዕቲ ከም ዝኾነ ዝርዳእ ኣብ ሓደ ቤት ክሕሉ ዘሎ ወሳን ነገር ፍቅሪ እንተሎ ኩሉ ዝመፅእ ንኩሉ ሓገፋት ናብራ ዘፀብብን ዝፍውስን ፍቅሪ ኣብ ዘለዎ ቤት እንታይ ይስኣን ፍቅሪ ኣብታ ዳኒንካ እትእቶ ኣጉዳያት ትርከብ ከም ተባሃለ ዘንጋዕ ክትመስሊ ብውሽጠይ ንውሽጠይ ዝርኢ ከም ቀደም እኳ እንተዘይኮነ ሎምን ምስልኺ ኣብ ውሽጢ ኣይሰኣንክዎን ብዛዕባ መልክዕኺ ኣብ ጥበብ ፈጣርን ዘይምእቶ ብዙሕ ክዛረብ ኣይደልን ቀደም ዝተዛረብኩ ይኣክለኒ ንእግረ መንገዲ ቁሩብ ክብሎ ዝደለ ግን ኣሎም ክትፈቱ ክትጸልኢ ጽባቐኺ ውፅኢት ጻዕሪ ግዳ ሓቂ የጋጊ ክምሕለው ከፍአ መልኪ ጽባቐኺ ምስ እምባባ እንተተመሳስልዩ ርድኢትክም ኣብ ይመስለኒ ኣብ ወቕታ ኣነ ዘይትብል እምባባ የለን ግዜ ግና ምሕር እዩ ንኩሉ ደረስ ስልጣን እዩ ዘፍልጡም ጸኒሕኪ ስእልኽን ነርኣኺ ኣየንትኺ ምስ ጠለመኩም ብዝኽሪ ስእሊ ኣእምሮም እትነብዕሉ እዋን ክመጽእ ዘይበርስ ሓሳባት እምበር ዘይበርስ መልክዕ የለን ካብ ንግስቲ ቁንጅና ንግስቲ ሓሳባ ክትኮን እመርጸልኪ ምርጫይ ግና ውፅኢት ጭካነ ዘይኮነስ መርኣያ ሓልዮት እዩ ሰላምንታይ እንተይልክኒ ከብርሓልኪ ዛጊት ዓለም ብቁንጅና ዝረኸበቶ ኣወንታይ ለውጢ የለን ብሓሳባት ዝርኣየቶም ለውጥታት ግና መልእሚ ገለ ከምዚ ኸማኺ ብቁንጅንአን ዝንየታ ከዓ ንኽንደይ በላሓቲ ክፈታተናን ከጉድማን ተርዓይኒን ንዓለምኖን ኣብ ሓስያ ከብረዳላይ ተረፋን ንኽንደይ ናጋውስ ሓሳባት መስርሖም ዘይረስኣም ስለዚ ኣባ ክስተጀመረ ሓድሽ ክስተ ዘይኮነም ልሙድ ተርእዩ ገለ ደቂ ተባዕትዮን ክቱር እሽነት ዘለና ኣመንቲ እምበር ተጠራጠርቲ ኣይኮናን እምነት ከም ዝቐትል ከዓ ምስ ወረደካ ኣትፈልጥኩም ክትኣምኒ ክትክሕዲ ግዳማይ መልክዕ ቀታሊ ስሕበት እዩ ሰብኣውነት ኣብ ሕቡእ ጽቡቕ እዩ ዘሎ መሰረት ሰብኣውነትን ፍቅሪ ምስ ጎደለ ድማ እዩ ኩሉ ዝጎድል ሕሪት ሚሊሲለ ኣብቲ ኣብ መርኣ ዝነበረና ኣርኣያ ከተጉር ንግስነት ሓደ መዓልቲ ንምፅምባል ፈረስ ዘጋልብዳስ ንምትካል ዝነበረ ሓንጥነት ኣብ መዝገብ ኣእምሮ ይረኺበ እዩ
ማዕረን እቲ ድሕሩ ዝመጽእ በሰላ መርዓም ደሚቑ ተስዒሉኒ ካብ መን ይሓምዖ ዝሓምቕ ኣቕምኺ ድሕቲ ባይታ እናሓለወ ትምኒትኪ ሰማዩ ዘኽብለል ኣብ ዱካ ኮንካ ከዓ ኣይንዋሓን እዩ ኣቕምኻን ብሓግታትካን ክመጣጠኑ ዘለዎም ኣነ ቁስሊ ንከይጋጥምን እየ ዝጥንቀቕ ቁስሊ ንክሕውን ኣበርቲዐ ዝቃለስ ኣብ ምሕዋይ ንዘስዐኒ ቁስሊ ግና ኣይመርፅን እዩ ንምንታይ ከምኡ ክመርፆ ተለቂሕን ተመርቂሕን ዘሕልፈ ውራይ ኣብ ሂወተይ እንታይ ትርጉም ክህልዎ ይኽእል ምንባር እኮ ጥበብ እዩ ጥበብ ይጎለና ከም ዘሎ ድማ ኣስተውኢለም እቲ ምንታይሲ ብማይ ተመሪዕኻን ብሜስ ተመሪዕኻን ፍልል የብሉን ብዝሕላን ሽሮኑን ሓደ እዩ መልክዕ ናብራ እምበር መልክዕ መርዓ ኣገዳሲ ኣይኮነን ገፊሕ መርዓ ንገፊሕ ናብራ ወኪልዎ ኣይፈልጥን ሓደ ብሒል ዘጊረም ሓደ ዓይነት ክንፊ ዘለውን ኣእዋፍ ሓቢረን ይበራም ለኪኡ መዝሙር መዋዕልቲ ኺኺ ዝደገምኪ ጸቕጢ መዛኑ ቀሊል ከም ዘይኩን ኣእመኒ ካብ ውሕጅ ለኻኺምካ ክእዘር ግናም እድል ክዋሕቡ ይብሉን መርገፂኻን ውሳንኻን ዝበረኸ ቦታ ክዋሕቡ ኣለዎም በሰላ መርዓ ክትፍውስካ ምንባር ቀስ ብቐስ ናብራኻ ክተዕቢ ሓይሽ ከመይሲ ንወረ ዝተገበረ ገፋሕፋሕ ፈላጥ ዘይብሉ ሕማም ዘሕድር ስለ ዝኾነ ኣቕምኻ ምግምጋም ዝመስሉ የለን ኣብ ዓለም ክመጽእ ዝደልዮ ለውጢ ብመጀመርታ ኣብ ነፍስኻ ክተተግብሮ እዩ ሰናይ ኣብዚ መዳይ እዚ ግብራዊ ኣብነት ዝኾነ ሰብ ሕንዳይ ተቃላሲ ማሕተማ ጋንዲ ነቲ ዝደልዮ ዕላማ ንክእወት ንሕዝቢ ሕንዲ ኣርኣያ ኮይኑዎም ፍርያት ኣዲ እንግሊዝ ንዝኾነ ውፅኢት ኣለባት ሓሲሙ ጡጥ ብምፍታግ ደንቂ ኣልባሳት ኣሊሙ ለውጢ ዝበሃል ከምዚ እዩ ኣብ ማሕበራዊ ሂወቱን ብከምዚ መልክዑ ለውጢ ክበጋገዝ ዘለዎም ብሓለ እናበልካ ንፀንሐካ ምድጋም ብሓለ ክትፈጥር ተኽእሎ ከም ዘሎ ምፍላጥ ኣገዳሲ እዩ እቲ ዝፀንሐ ብሓለ ሰብ ከም ዝፈጥሮ ምግንዛብ የድሊ ምስ ሓፂነ መፂን ዘለክ ፍቅሩን ከይገረመና ይተረፈን ንግዚኡ ስሙ ናይ ዝረስኣኸ ሓደ ጸሓፊ ጥቕሲ ዘኪረ ወርቂ ዘይሓተት ንጓል ሓንቲያ ንሳኻ እታ ኣልማዜ ዝደሊ ዝበለትኒ እያ ኣነ ግና ወርቂ ምዃንኪ ካብ ዘይምፍላጥ ዝተበገሰ እዩ ዝብል ክብርኽ ንምንታይ ምስ ክብሪ ወርቂ ተወዳድርዮም ስለምንቲ ንወርቂ ከም መለክዒ ክብሪ ተምልኽዮ ወርቅኩ ብግራም ወዲ ግራም እዩ ዝምዘን ንኣኺ ዝበቅዕ መለክዒ ሓደ ግና የለን ውፅኢት ሓመድን ጥባይ ስራሕ ፈጣሪ ብኸመይ ክራኸቡ ይኽእሉ እቲ መልሲ ንኣኺ ገድፉም ንሓንቲ ስልምቲ ፍጥረት ስልማት እንታይ ይውስኽላ ምስሊ እቲ ኣብ ሕላወ ፀሓይ እትሕሊ ወርሒ እንዶ ኣስተውዕል ድምቀት ፀሓዩ ንድምቀታ ዝዕብልሎም ብቐትሪ ድምቀታ ከምቲ ኣብ ግዜ ለይቲ ዝሕልዎ ግርማ ኣይኮነን ተራ ስልማት ኣብ ነብስኹን ከምኡ እዩ ንስኺ ስልማተይ ኣነ እውን ስልማትኪ ምዃነ ኣሚነ ቃልባይ ብድፍኑ እየ ክጓዓዝ ፀኒሑ ሙሉእነት ከም ዘይብለይ ክሕድወኒ ሙሉእ ሰብ ኢለ ዝዛረበላ ሕሞት እታ ኣብ ሂወት ኢደይ ዝሕበላ እዋን እየ ንዘይ ሙሉእነቲ ንምፍዋስ ቃልሰይ ብዝበልል ቀለም ምስልነት ግን ኣይቅብኣኒ ፍቅሪ ብግሩ እምበር ብቃላት ኣይኮነን ኣፍቂረ ካብ ሓዲድ ፍቅሪ ከዓ ብርግፅ ኣይወፃኹን ንመፃውን ኣይክወፅኒ ካብ ሓዲድ ፍቅሪ ዝወፃኺ ንስኺ ትርጉም ፍቅሪ ንኣኺ ኪኖ ረብሓ ዝኸይድ መግለፂ የብሉን ስለዝኾነ ሎሚ ከም ኩለን ዝሓለፋ መዓልታት ምስ ድፉን ኣእምሮይ ኣይተበራበርኩን ከምቲ ልሙድን ባዶነትን ንምምላእ ልዳት ኣእምሮይ ንንባብ ወይ መጽናዕቲ ክኸፍታ ይመራፅኩን ከይትሰንብዲ ወይ ከይትገረሚ ፈገግታ ድምቀት ፀሓይ ምስ ማረኸኒ ተደፊኤ ዝሰግደሉ ብዙሕ ፅባቐታት ከም ዘለየ ኣስተብኢለም ከይተስተማስለ ደኣ እምበር ፅባቐኺ ብካልእ ፅባቐ ተተኪኡ ተስፋይ ምስታ ክልቴና እንፈልጣ ፀሓይ ኣዕረበን መሬት ከም ኣፍ ዕንቁ ኣይፀበትንን ምስ ምኻርኪ ኣይፀልመትንን ድሕሪ እራድቦ ወጋሕታ ከም ዘሎ ተገንዚበ ጭቁታ ቅኒት ኣእዋፍ ካብቲ ምሳኺ ዝነበረኒ ጭቕጭቕ ኣገላጊሉኒ ብመሳርሒ ሙዚቃ ተፈጥሮ ተሓጊዘ ልዋም ሂወት ጀሚረም ብነግሪ ፍቅሪ ዝተቃፀለ ፈቃር ልበይ እቲ ጥሉል ንፋስ ሂወት ዘሪኡሉ እቲ ዘምልኹን ዘፍቅሮን ፅባቐ እቲ ዝገብሮ ክኸውን መሪፅም ኣብ ምምዛን ኣጉዲደ ኣብ ውሳነ ድማ ኣውኢለም ፍጹም ክገርመኪ የብሉን ድሕር ደጊም ኣብ ኣእምሮይ መኮርሙ እምበር መሳፊሒ ኣይክሕልወክን
እቲ እትውንንዮ ግዝኣት ባዲሚ ኣብቲ ሸሸይ ዝበልክሉ ልበይ ኣብ ዝተወሰነ ቦታ ኢኸ ዘለኺ ካብታ ፍቕሪ ዝሓረማ ዓለምኪ ብፍቓደይ ወፂ ኣለኹም ይኹን እምበር ገና ከፍቅረኪ መልከ ፍቕሪ ግና ዘይከምቲ ናይ መጀመርታ ብኻልእ መልክዕ ክኸውን ከምቲ እትምንዮ ጥጡሕ መጻኢ እምንየልኪ ንኣይ ከዓ ማሚቐ ዝሓደሩ ፍቕሪ ይፍጠረለይ በብመገድና ሰናይ ጉዕዞ